ተፅግበኒ ተፅግበኒ። ቅጫ ሳሞቕላኣ ከላ ፈልጣ፣ እዚኣ ካልኣይ ተፅግበኒ። ፖለቲካ እዚ ከባቢ ተረዲእኒ፣ ጂኦፖለቲክ ናበይ ከይድ ኣሎ፣ ባሌን መንደብ ኣበይ ከባቢ ተፀጊዑ ዘሎ፣ እንታይ እዩ ዘርብሓኒ ተረዲእኒ። ኣነ ናተይ ስትራቴጂ ሒዘ ይቃለስ ኣለኹ። ኦኬ፣ ዝኾነ ቋንቋ ኣይትበንን ኢኻ ንዓይ። ኣነ ደላይ ፍትሒ ኮይነ ናተይ ትግርኛ ግን ሒዘ መፅእ ኣለኹ፣ ናተይ ሓሳብ ሒዘ መፅእ ኣለኹ። ኦኬ፣ እዚ ራብዓይ ግንባር ዝበሃል ከዓ ዘኹርዓኒ እንታይ እዩ? ኣነ ህግደፍ ኣይኮንኩን፣ ኣነ ገለ ኣይኮንኩን፣ ኣነ ግን ህዝባዊ ግንባር እዩ። ግንባሮም ከዓ ይቀድም ኢሉ። እዚኣ ደስ ኢላትኒ፣ ቃሕ ኢላትኒ። ካልኣይቲ ከዓ ተጠቀመላ እንታይ እዩ? ኣብ ልዕሊ ሃይማኖተይ መሳጊዳተይ፣ ኣብ ልዕሊ ኣውራጃን ዓሌትን ሃይማኖትን ዝኸይድ ከዓ ብትሪ ይኹንኖ። ኣብ ልዕሊ እዚ ዝኸይድ ኣብ ሕብረተሰበይ ከዓ ዘየዳግም መቕፃዕቲ ኣብ ግንባሩ እዩ ወይ ኣይሰቡ ኣይቀትሪ ኣብ ውሽጢ ኣርባዕተ መዓልቲ። እስኪ ክሓተካ ጆን፣ ራብዓይ ግንባር መኣስ ቆይሙ? ራብዓይ ግንባር ሲ መኣስ ቆይሙ? ውሰዳ። ራብዓይ ግንባር መኣስ ቆይሙ ይብለካ ኣለኹ። ግብረ ሽበራ ሚት ግበራ። ዝተወሰደ ስጉምቲ ኣብ ሽወደን ከይዱ ከዓ እንታይ ገይሩ? ኣብ ውሽጢ ኣርባዕተ መዓልቲ ተመስሪቱ ይብለካ ኣለኹ። ከይዱ ሽወደን ከዓ ነቲ ብሙሉእ ከይድካ ኣንብቦ ኣብቲ ናይ መንግስቲ ገለ መለ እንግሊሽ ተንብብ ተኾንካ እንታይ ኢልካ መሲልካ ኣብኡ ኣቐሚጥዎ ዘሎ ብነጥቢ እተን ሰለስተ ኣርባዕተ ነጥቢ ንፁራት እየን ኣቐሚጥዎ ዘሎ። ኣንሕና ነቲ ዝተወስደ ስጉምቲ ነቲ ኢንሹራንስ ኣይከፍሎን እዩ ክብል ዝፀንሐ ብሙሉእ ነተን ማንካይን ነቲ ዝነደደ ፌስታል ነቲ ዝነደደ ገለመለ ገለ እኩላ ወዲ ገለ ኩሉ ኢንሹራንስ ንክኸፍሎ ሙሉእ ውዕል ወዲኦም። ቅርሺ ጌጋ ክሳራ ኣብ ውልቀ ሰብ ንኸይወርድ ብሙሉእ እንታይ ኮይኑ ካብ ላዕሊ ስጋብ ታሕቲ ትካላዊ ዝኾነ ኣሰራርሓ ተጠቂሙ ደው ተወዲኣ። እዚ ሕጂ እቲ ኣሰራርሓ ዝበሃል ፖለቲካ ኣብቲ ኣብታ ናይ መወዳእታ ዝተጠቀመላ ሜላ ከ እንታይ ምፅእ ኢሉ ከዓ ናብ ቀረባ ከዓ እቶም ኣሸገርቲ ሕማም ክሰዱ ፀንሑ ከዓ ኣብ ኣታ ሳሚ እንታይ ኢኻ ትዛረብ ዘለኻ? ግደፎ እንዶ ኣኺልካ ከይዓ ኣብኣ ከሎ ከዓ ዳብዳበ ህፃን ኮንካ ዲኻ ክትመውት? እቶም ደቅኻ ይልጉሙ። እንታይ ሃለውለው፣ እንታይ እዚ ሃለውለው ትብል ዘለኻ? እንታይ ኮነካ እዩ? ሓንሳ ሓንሳ ኣብ ታሕቲ ኮንካ ወይ ከዓ እንታይ ይኸውን እዚ? ዋላ እቶም ውረዳዎ። ስለዚ ኣብ መወዳእታ ኣብ ገገዛኹም ከምታ ዝበልዋ ደደብዳቤኹም ገሊኦም ናይ ፍቕሪ መሲሎም ክፍት እንተበልዋ ድሕሪ ሰዓት 10 ኣብ ቤት ፅሕፈት ኢሚግሬሽን የራኽበና። ግንፅል ተበሎ ድሕሪ ሰዓት 9 ኣብ እንዳ ፖሊስ ፃውዒት ኣለካ። እዚኣ እንታይ ይገብር? ኣነ ይኮንኩ። ታብታብ፣ ኩልኻ ታብታብ፣ ኩልኻ ታብታብ። ራብዓይ ግንባር እዩ እዚ ዝገበሮ እዩ። ንኺድ እስከ። በብሪጋኹም እዩ ዘሎ መስለኒ። ራብዓይ ግንባር። እዎ፣ ንኺድ። ሕጂ ናበይ እያ መስለኒ ሳሚ? ኣነ ክእትወኩም እየ። ፀገም የለን። ተረጋጊእኹም ግን ተዛረቡ። ያ፣ ብስምዒት ዘይምዝራብ። ኣታ ኣዛርበና ነው ሳሚ ዓርከይ። ዋ፣ ፍጉር። በይንኻ እኮ ወዲእካዮ። ተሓጒሰ እንዴ? እዚ ራብዓይ ግንባር። ሳሚ፣ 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 እዚ ግልብጥ ግልብጥ ከምዚ ከማኻስ ከመይ ኢልና ኢና ንኽእሎ? ቢንያም ለኽባጥ መደናገሪ ዓሌተኛ ሚት ግበራ ፕሊስ። ምስ ሙሉእ ኣኽብሮት ዞማይ። ኣነ ግልብጥ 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 ክትምህረኒ ደልየ ኣለኹ። ሚት ግበራ ክብንቅረከ። ሕጂ ሱቕ ሚት ግበራ፣ ሚት ግበራ። ክብንቅረከ። 130 ገይረ ሚት ግበራ። ሚት ግበራ ንዓል ኣቡኽ ሚት ግበራ። ቀጽል። ባቤነ። መርሓባ፣ መርሓባ። ግልብጥ ግልብጥ ኮርስ ሃበና። ኣታ ሚት እንደግበራ። ጸገም የለን። ቢንያም እንታይ ኢላ ትገብሮ መሲልካ ኣምጺኻ እኮ ቁልቁል ኣፉ ምሽ ትደፍኦ ስነ ስርዓት ይገብር ሽዑ ክምለስ ከሎ። ንኺድ። በቃ፣ ባቤ። ኣብ ሓላው ጹጥ እየ ዝገብረክን። ንኺድ። ንኺድ። ቴንክ ዩ ሳሚ ዓርከይ። ሚት ግበረለይ ክቡር ሓው ዞማይ። እንቋዕ ኣደየብካኒ። ቴንክ ዩ፣ ቴንክ ዩ። መጀመርታ ኣነ መጀመርታ ብምንታይ ክጅምር ይመስለካ? ብቤተ ክርስቲያን፣ ብብሉይ ኪዳንን ሓድሽ ኪዳንን። እዚኣ ጽብቕቲ ናይ ቤተ ክርስቲያን ሰብ ኢኻ ማለት እዩ። እስከ ንኺድ። እንታይ ይመስለካ? እዚ ዝግበር ወይ ከዓ ዝኽየድ ዘሎ ከይዲ ሓደገኝነቱ ብጣዕሚ፣ ብጣዕሚ፣ ብጣዕሚ እዚ ዘይተምሃረ ወለዶ፣ ንእሽተይ ወለዶ ከምዚ ካብ ስደት ናብ ስደት ቀልጢፉ ዝወፀ በቃ ቫይረስ ይዘርእሉ ኣለዉ። ተረዲኻኒ? ሕጂ እዚ ሓውና ቱፓክስ እንታይ ክብል ፀኒሑ ቅድሚ እዚኣ? ኣነሲ ሃይማኖተይ ኦርቶዶክስ እየ፣ ክብሪ ኣለኒ ኣብዚ እምነት እዚ ይብል ነይሩ። ተረዲኻኒ? ሕጂ ብዛዕባኡ ይዛረብኒ እየ። ብዛዕባ እቲ እኮ ሓደገኛ ሰብ ተዛረቡ እየ ክዛረብ። እንታይ ኢሉ ይመስለካ? እንድሕር ደኣ እዞም ሰባት እዚኣቶም ብሓፈሻ ሕጂ ጆን ብላክ እንድሕር ደኣ ከምዚ ኢሉ ተዛሪቡ፣ ብልክዕ ነቲ እምነት ነቲ ሃይማኖትን ክብሪ እንድሕር ሃለዎም፣ ዋ ጆን ሓወይ፣ ዋንታ ከም ድሌትካ እኮ ትራጸምኻ። ኖ፣ እዚኣስ ተጋጊኻ፣ ከምዚኣ ክትብልስ ኣይግባኣካን እዩ። ይቕሬታ ሕተተላ። ይቕሬታ ናይ ለባማት እዩ ኢሎም ክምዕድዎን ያዕ ክብልዎን እዩ ዝግብኦም ነይሩ። ግን እዞም ሰባት እዚኣቶም ከምዚ ትሪኦም ዘለኻ ተገልቢጦም ጠበቃ ናቱ ኮይኖም ንዓና እንታይ ይገብሩና ኣለዉ? እንታይ ይገብሩና ኣለዉ መስለካ? ነቶም ውሽጣ ውሽጢ ንሰርሕ ዘለና ፍርንጭቶም ጠልጠል ነብሎም ዘለና እንታይ ይገብሩና ኣለዉ? ዳውን ይገብሩና፣ ኣይንፍክርና ካብልካ። መን ደኣ ኣሎ ኣብዚ መፂኡ ዝፍክር ዘሎ? መን ድዩ ሳይለንት ማጆሪቲ ገይሩ ጥዋዕ ዘብለክን ዘሎ? ራብዓይ ግንባር ዲኻ? ራብዓይ ግንባር ተረረር ዝበለ እምበርካ። ተረዲኻኒ? ሕጂ ትሕታት እዮም። ስመር፣ ኩላትካ ስመር። እዚ ጉዳይ እዚ ቀሊል ጉዳይ ኣይኮነን። እቲ ዝበልካዮ ዓንተቦ፣ እዚ ሰብ እዚ ናይ ጆን ብላክ። ሚት ግበሮ ሳሚ ዓርከይ፣ ሚት ግበሮ። ግበራ ቢንያም፣ ብእውነት የብለካ ኣለኹ ንዘለኣለም ክኸልኣካ እያ። እዚ ሰብ እዚ ከዓ ክገርመካ ብፍጹም ኣይክንሳነድና፣ ኣይክንሳደድና ብፍጹም ብፍጹም። ወይ ኤውሮጳስ ወይ ንሕና ክንነብራና ወይ ንሶም ክነብርዋ ይብሉ ነይሩ። ባቤነ ጽቡቕ ክልቲና ከዓነይ ፊት ንፊት ንራኸብ፣ ፊት ንፊት። ንስኹም ስመሩ፣ ንሕና ንስመር። ሰብ ከይተኣከበ ወይ ከዓ ቆፀራ ከይገበርካ ከምዚ ጠርፋሽ እምኒ ደሪብኻ ምህዳም ኣይኮነን። ፊት ንፊት ተራኸብ ምስ መንእሰይ፣ ምስ ቆልዓ ሰበይቲ። ስዋ ድፋዕ በዚ ኣላ፣ ስዋ ድፋዕ ፀብሒ በዚ ኣላ ዘይተደፈት የዓሊካ ኣላ። ካበይ ኢኹም መፂኹም ኣታ ስኻትኩም ኣታ? ኤኒወይ ሓደ ነገር ንቕድመይ ከመሓላልፍ ሳሚ ዓርከይ፣ ሰንዓፈ ሰንዓፈ እንድሕር ሃሊኹም ኣብዚ ክተት ኩላትካ ሰዓበኒ ሰዓብ።